زي راديو دمፅ أمريكا راديو دمፅ أمريكا قدام سنبتن بساتلايت بنايل سات زمحلالفو مدب جميرو دحن مسوم كبرى سمعتنا أبزناي قدام سنبت مدبنا زتفلالي مدلوات مس موسيقى حيزنا لكم لنا فلما كما يتمسيو زينا هنا إثيوبيا قدما مينستر أبي أحمد مس إيرترا سلام نمفتار بزقبر وصعرتات عواتي شلمات سلام كلتشن عصر شعاتن كوينام حموشت أبلات نايزرلو ناي نروي كوميتي شلمات نوبل عدوم برزخنا بريت ريس أندرسون عبي هاجرهم مس إيرترا زنبرا قجت ناب سلطان أب زمصلو أوشت أوارح بز وصل ووسان تبقسو يوم تحاريو ميلان نحبرات منقستات وانا صحافي أنتونيو غوتيرس ننايت كوميتي مرجع نئيدا مادلو قدماي مينستر أبي أحمد استعوتو شلمات سلام نوبل نهزب إثيوبيا زبركت ناي عدل شلمات يكبل بيت صحفتهم أفليتو بيت صحفت قدماي مينستر حلافي بريس أتو نغوسو تلاهن أبزهاو مجلسي اتشلمات نزبالت أسراح زلع عليو إلى مالو اسكندر فريوز لأخو صبصاب مني أفور كتار بويا قدماي مينستر أبي أحمد تعوات خلتشحن 19 شلمات نوبل مخانو ما بستقلت الأوان نسوم مسناي سودان مزنقوم عبد الله حمدول أب قداي سوداني مخرو خمز نبرو بيت صحفتهم قليت له حلافي بيت صحفت بريس قدماي مينستر أتو نغوسو تلاهن أبزهاو مجلسي اتشلمات نخلهم هزبتات إثيوبيا زتوهبئي وصيت متحبارنا أنت كخون كم زخلون يرئي لهم زاري لمرياتشن يتسطو وكنا شلمات لو من مرحنا زتوها شلمات نحنا إثيوبياويان حدا مس نخون صن مس نباهل مس نكبابر نسلام يغريتان فقرن أمرونا أكالتنا مس نجز كل نجر كنسعر كم نخل عبي ملقتي زب حلالفة أفلتون شلماتنيو إذا شلمات أبز حالف وعصر شمونت أوارح نزتسرح زي كونس نمتاي بغتصالي نسرحهم ملقتي زب حلالفيو በቀጣይ ስለምንሰራቸው ስራዎች መልእክት ያስተላልፋል ተሽልማት ዓቢ ትርጉም ዘለዎ ዝለዓለ ግምት ዝውሃቦ ምዃኑን ተዛሪቦም ኣለው ንሽዱሽ ዓመታት ኣብ ሕብራት መንግስታት ናይ ስልጣን ብርኪ ሳልሳይ ሰብ ዝነበሩ ምክትል ዋና ጸሓፊ ኢትዮጵያዊ ዶክተር ተገኘ ወርቅ ጌቱ ብወገኖም ከምዚ ኢሎም በጣም ደስ ብሎኛል ትልቅ ነገር ነው ለሀገራችን أزيت حقوس الله عبي نجريو نهاجرنا نهزبنا نهجرنا بحفشان خلنا أب معبال زلوا هجرات التبابعيو عبي نجريو نسلام نزسرحو حيلتاتون عبي أبركتوز جبريو نمرجع كبابينا بالسلام حبركان مسرحن نمنبارن عبي أبركتو كجبريو زجباميو سجنايشنا لسلاماشينم تروت لكاسوس يرجع زنة هاجر عبي خبري مسوات من جبرو ركبن إيكونومن بالسجنان ممحياش نجبرو تعرى حاجازي يخبلون دكتور تجني ورق جيتو قالي تمالهم نا إثيوبيا قدماي مينستر أبي أحمد ناي زعامة تعوات شلمات سلام مخانم أب كينيا زنبرو إثيوبياوان حقوسات مخانم قليصة من تهونجن إتهاجر كرجاج أوان نبحدنت كم صوان ندل إنايلهم 43 عام زعلميهم قدماي مينستر أبي سرجزا بارتي هو دقني أوارح استخايد ناي تقاوم السلف سعيبو يوم كل تشحن 11 عام تمرت عام مالتيو ناب سلطان زديبو وتناي نوبل كوميتي أب هاجرون نظام صوو بوليتيكاي ولوطن السودان دبوب السودان كينيا سوماليا نزنبرو مسحابات نمشيم قال زغبر ونص عرون افلو طهيب الله مسرت منقشا اب كينيا كابزركب اثيوبيان محبرسب ناي حدا مرحيو We are very happy as Ethiopians and also as an Africans كم إثيوبياويان كم أفريقياويان حقوساتنا زعوت زين إثيوبيا بعبي أدمان أفريقاونيو أزي حقوسية يزبالة رأي قدماي مينستر أبي نمبرق أفريكان نكرن أفريكان بحفش أدمان أفريقا أيو يبل بموساق عشان في درسو أب كل تشحن شدشتنا قوادر فرنجي كاب إثيوبيا هاديمو سمين كينيا أبزركب كاكوما مأخل معقوب سدتين يتاتي نبر I need him to bring peace and stability in the country. Now there is a أبتها جر سلامن مرجعن كسفنو دليته إيو أبناي تولد كبابية حويسو مرجع زي بلهم كبابتات هلو قال كبابتات كل الأوروميا أبتحت كوماند بوست يركبوا وتكوماند بوست كاب حزب أوروميا بفلايد ما كاب كفالات دبوبون معرابن أوروميا كل على اللو يزبله قدماي مينستر أبي بزح أدنا قط رخيبة مالو بوليتيكا وتعذب تجن بتلو تحقوسات زي يكون ولك سباتن محبر سباتن نمرجع تهاجر سقعت كوينم قصيلة مالو
ይብሉ ናይ አዲስ አበባ ቤት ምክሪ በዓል ሕድሪ ተባሂሉ ዝፅዋዕ አካል ድሕሪ ጽባሕ ሰንበት 2 ጥቅምቲ 2012 ዓመተ ምህረት ኣብ አዲስ አበባ ሰላማዊ ሰልፊ ምጽውዑ ለማዓንቲ ዓርቢ ኣብ ዘውፅኦ ጋዜጣዊ መግለጺ አፍሊጥሎ ቱርኪ ናይ ሰሜን ምብራቅ ሶሪያ ካብ ምእታው ክትዕቀብ ወታደራዊ ቃል ኪዳን ሰሜናዊ አትላንቲክ ኔቶ አተሓሳሲብሎ ኣብ መወዳእታ ትማል ሐሙስ 123 ስደተኛታት ካብ ሊብያ ተላዒሎም ኣብ ዓለም ለኸ መዕረፎ ነፈርቲ ኪጋሊ ምእታዎም ተፈሊጡ እዚ ካብ ሊብያ ናብ ሩዋንዳ ዝተኻየደ ካልኣይ ናይ ምውፃእ ወፍሪ ናይ ሕብራት መንግስታት ትካል ስደተኛታት ከም ዝሳለጦ ተፈሊጡሎ ዘድሊ ህይወት አድሕን ሓገዛት ከም ዝተዋሃቡ ተሓቢሩ እቶም ስደተኛታት መብዛሕትኦም ኤርትራውያን ምዃኖም ውሑዳት ድማ ሶማሊያውያን ኢትዮጵያውያንን ሱዳናውያን ከም ዝርከብዎም ተፈሊጡሎ 59 ካብኦም ካብ ስድሮኦም ዝተፈለዩ ትሕቲ 18 ዓመት ቆልዑ እዮም እቲ ብዕድመ ዝነኣሰ ወዲ 8 ወርሒ ህፃን እዩ ዜና ኣብዚ ይፍጸም እዚ ተከታተሉ ዘለኹም ሬድዮ ድምፂ አሜሪካ መደብ ቀዳሚ ሰንበት እዩ ኣብ ዜናና ከም ሰማዕኹሞ ናይ ኢትዮጵያ ቀዳማይ ሚኒስትር ዶክተር አብይ አሕመድ ምስ ኤርትራ ሰላም ኣብ ምፍጣር ብዝገበርዎ ጻዕሪ ሽልማት ሰላም ኖቤል ተዓዋቲ ኮይኖም ኣለው አካቢት ተሓሙሽተ አባላት ዘለዎ ናይ ኖርዌይ ኮሚቴ ወሃቢ ሽልማት ኖቤል በርቲ ረئيስ አንደርሰን ቀዳማይ ሚኒስትር አብይ ተዓዋቲ ሽልማት ሰላም ኖቤል ምዃኖም ዝገለጻ በከምዚኤን The Norwegian Nobel Committee has decided to award the Nobel Peace Prize for 2019 to Ethiopian Prime Minister Abiy Ahmed Ali for his efforts. ናይ ኖርዌይ ኮሚቴ ኖቤል ቀዳማይ ሚኒስትር ኢትዮጵያ አቢይ አሕመድ ዓሊ ሰላም ንምዕታር ንዓለም ለኸ ምትሕባርን ብፍላይ ነቲ ምስ ኤርትራ ዝነበረ ናይ ደቡብ ጎንፂ ንምፍታሕ ብዝገበርዎ ወሳኒ ተበግሶ ሽልማት ሰላም ኖቤል 2019 ክሽልሞ ወሲኑሎ ኢለን አካቢት እቲ ኮሚቴ ኖቤል ሽልማት በርቲ ረئيስ ብተወሳኺ እዚ ሽልማት ኣብ ኢትዮጵያ ኣብ ምብራቕን ሰሜናዊ ምብራቕን አፍሪቃ ሰላምን ዕርቅን ክህሉ ንዝተዋስኡን አፍልጦ ንምሃብ ምዃኑን ገሊጸን አስዒበን When Abiy Ahmed became Prime Minister in April 2018 አብይ አሕመድ ኣብ ሚያዝያ 2018 ዓመተ ምህረት ቀዳማይ ሚኒስትር ምስኮነ ምስ ኤርትራ ዘተሰላም ንምቕጻልን ምስ ናይ ኤርትራ ፕሬዝደንት ኢሳያስ አፈወርቂ በቀረባ ክትሓባበር ከም ዝደልን ትምኒቱ ገሊጹ አብይ አሕመድ ነቲ ኣብ መንጎ ክልቲአተን ሃገራት ዝነበረ ኣይኩናታይ ሰላም ሃዋሁ ከብቅዕን ስምምዕ ሰላም ክግበርን ቀልጢፉ ሰሪሑ ኢለን ነቶም ስምምዓት እውን ቀዳማይ ሚኒስትር አብይን ፕሬዝደንት ኢሳያስን ኣብ ኣስመራን ጅዳን ፈሪሞም እየን ዝበላተን አካቢት ኮሚቴ ኖቤል ሽልማት ነዝውን መበገሲ እዩ ዝበልኦ ከምዚለን An important premise for the breakthrough was Abiy Ahmed's unconditional willingness to accept ነዚ ዓወት እዚ ኣገዳሲ ረዋሕ ነገር ናይ አብይ አሕመድ ነቲ ብይን ዓለም ለኸ ኮሚሽን ዶብ 2002 ብዘይ ቅድመ ኩነት ንምቕባል ፈቃደኛ ምዃኑ ኢለን ሰላም ካብ ስጉምቲ ሓደ ወገን ጥራይ ዝመጽእ ኣይኮነን ዝበላተን አካቢት ኮሚቴ ኖቤል ሽልማት አስዒበን Peace does not arise from the actions of one party alone. When Prime Minister ሰላም ካብ ስጉምቲ ሓደ ወገን ጥራይ ኣይመጽእን እዩ ቀዳማይ ሚኒስትር አብይ ኢሉ ምስ ዘርግሐ ፕሬዝደንት ኢሳያስ አፈወርቂ እውን ጨቢጥዎ እዩ ነዚ ኸይዲ ሰላም ክልቲአተን ሃገራት እውን ክውን ክኸውን ሓጊዙ እዩ ኮሚቴ ኖቤል ኖርዌይ እዚ ስምምዕ ሰላም ክዛዘምን ንብሙልኦም ህዝብታት ኢትዮጵያን ኤርትራን ኣወንታዊ ለውጢ ክሕግዝን ተስፋ ይገብር ኢለን በርቲ ረئيስ ኢትዮጵያ ብዝምልከት እውን ቀዳማይ ሚኒስትር አብይ ገይሮሞ ነዚ ሽልማት እዚ እውን ዘብቅዖምን እዩ ዝበልኦም እውን ጠቂሰን ኣለዋ In Ethiopia, even if much work remains, Abiy Ahmed has initiated ኣብ ኢትዮጵያ ብዙሕ ስራሕ ገና ዝተርፍ እኳ እንተኾነ አብይ አሕመድ ኣገደስቲ ለውጥታት ኣበጊሱ እዩ ንብዙሓት ዜጋታት ንዝሐሸ መነባብሮ ብሩህ መጻእን ተስፋ ሂቡ እዩ ኣብተን ፈላሞት 100 መዓልታት ስልጣኑ ንኣዋጅ ህፁፅ እዋን ኣልዒሉ ንኣሽሓት እሱራት ፖለቲካ ምሕረት ሂቡ ንምመያ ሚድያ ክቕየር ገይሩ ዘይሕጋውያን ዝበሃሉ ዝነበሩ ተቃወምቲ ጉጅለታት ሕጋውያን ገይሩ ብግዕዚና ዝተጠርጠሩ ወተሃደራውን ሲቪላውን መራሕቲ ካብ ስልጣኖም ክለዓሉ ገይሩ ተሳትፎ ደቂ ኣንስትዮውን ኣብ ፖለቲካውን ማሕበራውን ህይወት ኢትዮጵያ ክውስኽ ገይሩ ነፃን ቁንዕን ምርጫ ብምክያድ እውን ዲሞክራሲ ከጠናኸር እውን
ቃል ኣትሎ ኢለን ብዘይካቲ ምስ ኤርትራ ዝተገብረ ስምምዕ ሰላም ቀዳማይ ሚኒስትር አብይ ኣብ ምብራቕን ሰሜናዊ ምብራቕን ኣፍሪቃ ንሰላምን ዕርቅን ዝገበርዎ ጻዕርታት ኣብ መንጎ ኤርትራን ጅቡትን ሓዊሱ ኣብ ውሽጢ ሱዳን ዝገበርዎ ጻዕሪ ጠቂሰን ግን ገና ብዙሓት ብድሆታት ኣለው ውሽጣዊ ምምዝባላት ጉዳያት ስደተኛታት ውሽጣዊ ጎንፅታትን ከም ዘሎ ጠቂሰን እዚ ሽልማት አብይ አሕመድ ንዝገበሮ ጻዕርታት ኣፍልጦ ብምሃብን ምትብባዕውን የድልዩ ኢሉ እቲ ኮሚቴ ከም ዝኣምን እዚ ሽልማት ነቶም ቀዳማይ ሚኒስትር ኣብቲ ናይ ሰላምን ዕርቅን ስርሖም ከጠናክሮም ተስፋ ይገብር ኢለን ኣለዋ ኣብ ኦስሎ ካብ ዝርከብ ቤት ጽሕፈት ኖቤል ሽልማት ጸሓፊት ኮሚቴ ሽልማት ስልኪ ብምድዋል ቀዳማይ ሚኒስትር አብይ ተዓዋቲ ምዃኖም ምስ ነገርዎምን እንኳዕ ሕጎሰኩም ምስ በልዎምን ቀዳማይ ሚኒስትር አብይ ከምዚ ኢሎም Thank you very much. I'm so humbled and thrilled when I just heard the news. Thank you very much. It is a prize given to Africa, given to Ethiopia. أزيه يمسكن اتزينا حزي سمعيو أزيه يمسكن زي شلمات نا أفريقان إثيوبيان زتوها بشلماتيو كالوت مرحة أفريقاون أبزا أهقور سلام نمعصال تاقيهم كم زسرحو يزر رأيني بتعامي يمسكن أزيه تحقوس الله I'm glad to hear, and we share your hopes, sir, that the prize is awarded you for your efforts to achieve peace and international cooperation, in particular for your decisive initiative to resolve the border conflict with neighboring Eritrea. ቀዳማይ ሚኒስትር አብይ ኣብ ዝሓለፈ ወርሒ ግንቦት ምስ ሪፖርተር ቪኦኤ እስክንድር ፍሬው ኣብ ዘካየድዎ ቃለ መጠይቅ እስክንድር ፍሬው ነቶም ቀዳማይ ሚኒስትር ኣቅሪብሎም ዝነበረ ሕቶን ዝሃብዎ መልስን ዕለት ነጻነት ኤርትራ መልኪትኩም ኣብ ዘመሓላለፍኩምዎ መልእኽቲ ኢትዮጵያ ዘለው ህጹጻት ጉዳያት ብሓባር ንምፍታሕ ድልውቲ ምዃና ኣረጋጊጾም ኣለው እቶም ህጹጻት ጉዳያት እንታይ እዮም ዝብል እዩ ዝቀረበሎም ሕቶ ዝሃብዎ ምላሽ በመላ አፍሪካ በተለይም በምስራቅ አፍሪካ ብዙ አንገብጋቢ ጉዳዮች ለኢኮኖሚክ ኢንቴግሬሽን እየሰራን በመንገኝበት በዚህ ጊዜ ውስጥ ብዙ በጋራ መስራት ያለብን ኢኮኖሚካል ኢሹ አሉ የደህንነት ኢሹ አሉ ያጉራዋል አመላ አፍሪካ ብፍላይ ከኣ ኣብ ምብራቅ አፍሪካ ብዙሓት ህጹጻት ጉዳያት ኣለው ብዙሕ በሓባር ክንሰርሓሉ ዘለና ጉዳያት ኣለው ጉዳይ ኢኮኖሚ ኣሎ ናይ ጸጥታ ጉዳይ ኣሎ ናይ ጎረባብቲ ሃገራት ጉዳያት እውን ኣለው ናይ ሶማሊን ኬንያን ናይ ሱዳንን ደቡብ ሱዳንን ናይ ኤርትራን ጅቡትን ጉዳይ ኣሎ ኣብዚኦም ኩሎም ብምቅርራብን ብምምኽኻርን ሓቢርና ንምስራሕ ዘለና ድልውነት ኢና ገሊጽና ድሕሪ ምባል ከምዚ ኢሎም ችግር የበዛበት ቀጠና ስለሆነ ችግሮቹን ምንድናቸው ከሚል ጸገም ዝበዝሖ ዞባ ስለዝኾነ እቶም ጸገማት እንታይ እዮም ካብ ምባል ጸጽቡዓት ነገራት እንታይ እዮም ምባል ይቀልል ንኣብነት ኣብ መንጎ ሶማልን ኬንያን ዘሎ ጸገም መንግስታት ኤርትራን ደቡብ ሱዳንን ምስ ኢትዮጵያ ተደጋጊፎም ክፈትሕዎ ንደሊ ኣብ መንጎ ሶማልን ኬንያን ዝፍጠር ጸገም ጽሉኡ እናባና ከም ዝመጽእ ንፈልጥ ኢና ስለዚ ነዚ ሓቢርና ንስራሕ ንብል ደቡብ ሱዳን ብዝምልከት ዘሎ ከቢድ ጸገም ንምፍታሕ ብሓባር ንስራሕ ንብል ኣብ መንጎናን ኤርትራን ዘሎ ጉዳይ እውን ከምኡ ካልኦት እውን ከምኡ ብኻሊእ ወገን እቲ ዞባ ናብ ውህደት እውን ዝሓስብ እዩ ስለዚ ምምኽኻር ምቅርራብ የድሊ እዩ ነዚ ንምምልካት እዩ ብፍላይ ኣብ መንጎ ክልቲኣተን ሃገራት ዘለው መስመራት መራኸቢ ተዓጽዩ እዩ ዘሎ ኣብኡ ዘሎ ኩነታት እንታይ እዩ ንዝብል ሕቶ ቀዳማይ ሚኒስትር ምስ ዶብ ብዝተተሓሓዘ እቲ ሰላም ምስተፈጥረ ብክልቲኣተን ሃገራት ብገፊሑ ምኽፋት ዶባት ይረአ ነይሩ ከም ወፃኢ ሃገር ዘይኮነስ ከም ሃገሩ ሰብ ካብዝን ናብትን ይንቀሳቀስ ነይሩ ምባል ይከኣል ብዙሕ ትርር ዝበለ ቁፅፅር ኣይግበረሉን ነይሩ ብዙሕ ሰብ እውን ካብዝን ናብትን ናይ ምምጻእ ኩነታት ነይሩ እዩ ድሕሪ ምባል ከምዚ ኢሎም ያ ብቻ ሳይሆን የኢትዮጵያ ተቃዋሚ ሆነው ወደ ኤርትራ የነበሩ ወደ ኢትዮጵያ የተመለሱ የኤርትራ ተቃዋሚ ሆነው እዚ ጥራይ ዘይኮነስ ገለ ተቃዋምቲ ኢትዮጵያ ካብ ኤርትራ ናይ ተመልሱን ተቃዋምቲ ኤርትራ ኮይኖም ናብኡ ዘይተመልሱ ሓይልታት እውን ኣለዉ ስለዚ እዚ ናይ ምኽፋት ኩነታት ካልኦት ሓይልታት እውን ንኻልእ ዕላማ ናይ ምጥቃም ድልየትን ዝንባልን ስለ ዝነበረ بوغن منغستي ኤርትራ ዘሎ ናይ ዶብ ጉዳይ ንኣብነት በአየር ዘሎ ምንቅስቃስ ቁጥጥር ኣሎ እዩ ቁጥሪ በረራ ወሲኽና ንንቀሳቀስ ኣለና ዝተገደበ ነገር ኣይኮነን
ኣብ ዶባትና ግን ቁፅፅር ንምግባር ዘኽእል ስርዓት ጉምሩክ ፈጢርና ሰባት ካብ ናብን ክኸዱ ከለዉ ምፍላጥ ዘኽእል ዓቕሚ ክሳብ ንፈጥር ስቒልና ምኽፋትና ጉድኣት ንኸየውርድ ዝብል ስክፍታ ኣሎ። ኣብዚ ስክፍታ እዚ ንሰርሕ ኣለና። ንሕና እውን ነዚ ስክፍታ ንሰማምዓሉ ኢና። ካብ ሓደ ሃገር ሓሊፉ ኣብ ካልእ ሃገር ጥፍኣት ዘምጽእ ዝኾነ ነገር ብዓለም ለኸ ሕጊ እውን ፍቑድ ኣይኮነን። እዚ ትከታተሉ ዘለኹም ሬድዮ ድምፂ ኣሜሪካ መደብ ቀዳሚ ሰንበት እዩ። ነዚ ቀዳማይ ሚኒስትር አብይ አሕመድ ሽልማት ኖቤል ሰላም ምብቆዖም ብዝምልከት መግለፂ ዘውፅኡ ዝተፈላለዩ ትካላት እውን ኣለው። በትረ ስልጣን ብከምዚ ዝስዕብ ጠሚሩ ከቅርቦ እዩ። ዋና ጸሓፊ ሕቡራት ሃገራት አንቶኒዮ ጉተረስ ኣብ ኣፍሪካ ሓድሽ ንፋስ ተስፋ ይነፍስ ኣሎ እናበልኩ ደጋጊመ ተዛሪበ እየ። ቀዳማይ ሚኒስትር አብይ አሕመድ ስለምንታይ ከምኡ ከም ዝበልኩ ሓደ ካብቶም መበገስየ እዩ ኢሎም ራእይ እቶም ቀዳማይ ሚኒስትር ኣብ መንጎ ኢትዮጵያን ኤርትራን ዝተበጽሐ ታሪኻዊ ስምምዕነት ወሳኒ ተራ ከም ዝነበሮ ዝጠቐሱ ዋና ጸሓፊ ሕቡራት ሃገራት ክልተን ሃገራት ዓሚ ንሰነድ ሰላም ክፈራረማ ከለዋ ብኣካል ተረኺበ ነይረ ኢሎም። ላዕለዋይ ኮሚሽነር ጉዳይ ሰዱዳት ፊሊፖ ግራንዴይ ብወገኖም እቶም ቀዳማይ ሚኒስትር ሰላም ናብ ሃገሮምን ኣብቲ ዞባን ክዓስል ንዝገበርዎ ኣበርክቶ ኣፍልጦ ዝሃበ እዩ ኢሎም። ኢትዮጵያ ልዕሊ 700,000 ስደተኛታት ዓቂባ ዘላ ሃገር እያ ዝበሉ ፊሊፖ ግራንዴይ ምስ UNHCR ብምትሕብባር ሳላ ዝተሓንጸጸ ፖሊሲ ስደተኛታት ናይ ስራሕ ፈቃድ ክረኽቡ ክመሃሩ ፈቃድ መዘወሪ መኪና ክውንኑ ናይ ትውልድን መርዓን ሰርቲፊኬት ክረኽቡ ኣገልግሎት ፋይናንስ ክረኽቡ ኢትዮጵያ ፈቂዳ ኢሎም። ንቀዳማይ ሚኒስትር አብይን ህዝቢ ኢትዮጵያን እውን እንኳዕ ሓጎሰኩም ይብሉ ፊሊፖ ግራንዴይ። ኤምባሲ ኣሜሪካ በኢትዮጵያ ቀዳማይ ሚኒስትር አብይ አሕመድ መበል 100 ተሸላሚ ኖቤል ሰላም ስለ ዝኾኑ እንኳዕ ሓጎሶም። እቲ ሽልማት ፍረጻማ ኣብ ጻዕርታት ሰላምን ዓለም ለኻዊ ርክባትን ነቲ ምስ ኤርትራ ዝነበረ ግጭት ናይ ዶብ ንኸብቅዕ ስለ ዝሓገዙ ምዃኑ እውን እቲ ኤምባሲ ጠቒሱ። እዚ ዘሐጉስ ዜና ኣብ ዝተቃልሐሉ ግዜ ምስ ቀዳማይ ሚኒስትር አብይ አሕመድን ህዝቢ ኢትዮጵያን ሓቢርና ንሕጎስ ኣለና እውን ይብል። ብዘይካዚ ህዝብን መንግስትን ኢትዮጵያ ዴሞክራሲያዊትን ምዕብልትን ሃገር ንምህናጽ ኣብ ዝገብርዎ ጻዕሪ ኣብ ጎንኹም ኣለና ይብል ኤምባሲ ኣሜሪካ ዝዘርግሖ መግለጺ። ኣቦ መንበር ኮሚቴ ጉዳያት ኣፍሪካ ኣብ ቤት ምኽሪ ኣሜሪካ ካረን ባስ ብወገነን ንቀዳማይ ሚኒስትር አብይ አሕመድ እንኳዕ ሓጎሶም ምስ በላ እቲ ንኡስ መራሒ ኣብ ኢትዮጵያን መላእ እቲ ዞባን ሰላምን ዕርቅን ንክምለስ ንዘለዎ ጻዕሪ ዝግብኦ ሽልማት ኢለን። ካረን ባስ ወሲኸን ዓሚ ሰነድ ሰላም እቲ ነዊሕ ዝዘልዐ ግጭት ምስ ኤርትራ ንኸብቅዕ ተባዕ ስጉምቲ ከም ዝወሰደ እውን ገሊጸን። ኣብቲ ዞባ ብርክት ዝበሉ ጸገማት ኣለዉ እንተኾነ ቀዳማይ ሚኒስትር አብይ አሕመድ ዝረኸብዎ ሽልማት ኖቤል መራሕቲ ኣፍሪቃ ንህንጸት ሰላምን ዕርቅን ዝያዳ ክሰርሑ ከተባብዖም እዩ ኢለን ኣለዋ። መንግስቲ ኤርትራ ብዛዕባ ሽልማት ኖቤል ሰላም ቀዳማይ ሚኒስትር አብይ አሕመድ ዝሃቦ ወግዓ መግለጺ ካብ ኣስመራ ዛጊድ የለን። ናብ ዘመልከቶም መንግስታዊ ኣብያተ ዕዮ ደው ኢልና እውን ኣይሰለጠናን። እንተኾነ ኣብ ጃፓን ኣምባሳደር ኤርትራ አቶ እስጢፋኖስ ኣፈወርቂ ቀዳማይ ሚኒስትር አብይ አሕመድ ሽልማት ኖቤል ሰላም ስለ ዝተዓወትካ እንኳዕ ደስ በለካ፣ ህዝብታት ኤርትራን ኢትዮጵያን ብደሞም ረሃጾምን ንብዓቶምን ኣብ ልዕሊ ክፉእ ተዓዊቶም እዮም ዝብል ሓፂር መልእኽቲ ብትዊተር ፈንዮ ኣሎ። ኣምነስቲ ኢንተርናሽናል እዚ ሽልማት እዚ ድሕሪ ንዓመታት ዝቐጸለ መርገጽቲ ምምሕዳር ቀዳማይ ሚኒስትር አብይ አሕመድ ንዝወሰዶ ተበግሶ ኣፍልጦ ዝሃበ እዩ ይብል። ኣብ ኣምነስቲ ኢንተርናሽናል ጨንፈር ቀርኒ ኣፍሪካ ዝነጥፍ አቶ ፍስሐ ተክሌ ከምዚ በለ። በተለይ ከኤርትራና ጋር ያለው ድንበር አለመግባባት እንዲፈታ ሆኗል። በሱዳን ሰላም እንዲመጣ እንደዚሁም ከፍተኛ አስተዋጽኦ ነበረ። ብሕልፊ ኣብ መንጎ ኢትዮጵያን ኤርትራን ዝነበረ ናይ ዶብ ጸገም ንክፍታሕ ሓጊዞም እዮም። ከምኡውን ንሰላም ደቡብ ሱዳን ደራኺ ኣበርክቶ ነይርዎም እዩ። ስለዚ እዚ ሽልማት እዚ ግቡእ እዩ ኢልና ኢና ንኣምን። ዓለም ለኸ ጉጅለ ቅልውላዊ ኢንተርናሽናል ክራይሲስ ግሩፕ ብወገኑ ትብዓት ዝተሓወሶ መሪሕነት ቀዳማይ ሚኒስትር አብይ አሕመድ ኣብ ኢትዮጵያ ከምኡውን ኣብ ርክብ ምስ ኤርትራ ኣዎንታዊ ለውጢ ክመጽእ ሓጊዙ ይብል። እንተኾነ ኣብ ውሽጢ ሃገሮም ኣብ መንጎ ዝተገማምዑ ተዋሳእቲ ዝተፈጥረ ፖለቲካዊ ጸገም ንምፍታሕ ሓዱሽ ዘቤታዊ ዕዮ ይጽበዮም ኣሎ። መስርሕ ሰላም ምስ ኤርትራ እውን ንምድፋእ ርኡይ ዕንቅፋት ኣጓኒፍዎም ኣሎ። ንቀዳማይ ሚኒስትር ዝጽበይዎም
ከበርቲ ብድሆታት እዞም ዝተጠቕሱ እዮም ይብል ጉጅለ ቅልውላው ዓሚ ኢትዮጵያ ካብ ዓለም ብግጭት ብበዝሒ ዝተፈናቀሉላ ሃገር እያ ነይራ መስርሕ ሰላም ምስ ኤርትራ እውን እንተኾነ መሊኡ ናብ ንቡር ንምምላስ ከቢድ ዕንቅፋት ኣጋጢምዎ ከም ዘሎ ኢንተርናሽናል ክራይሲስ ግሩፕ ይጠቅስ መንግስቶም ኣብታ ሃገር ይቕፅልን ጠንቂ ህድኣትን መበገሲ ግህሰትን ኮይኑ ዘሎ ዘርኣዊ ውጥረት ንኸብቅዕ ብህፁፅ ክሰርሑ ኣለዎም ምክንያት መግሃዝቲ መሰላት ኮይኑ ቆፂሉን ዘሎ ሕጊ ኣዋጅ ፀረ ግብረ ሸበራ ካብ ስራሕ ወፃኢ ንክግበር ጥርጡራት ናብ ሕጊ ንክቐርቡ ክገብር እውን ፀዊዑ ኣሎ ኣምነስቲ ኣብ መግለፂኡ ዕዮ እቶም ቀዳማ ሚኒስትር ገና መደምደሚ ኣይረኸበን እቶም ቀዳማ ሚኒስትር ኣብ ኢትዮጵያ ንዝተመዝገቡ ኣወንታታት ክኾልፉ ዝኽእሉ ስጋኣታትን ብድሆታትን ርኡያት ፀገማት ሰብኣዊ መሰላት ንምፍታሕ እዚ ሽልማት እዚ ክደፍኦምን ከተባብዖምን ይግባእ እዩ ይብል ኣቶ ፍስሐ ተክሌ ይቕፅል ስለዚህ አሁን እንዳሰጋን ነገር ምንድነው ወደ በኋላ የመመለስ ነገር እንዳይኖረው በተለይ ደግሞ ስለዚህ ኣብዚ እዋን እዚ ዘሻቅለና ንድሕረት ናይ መምላስ ፀገም ከይህሉ እዩ ሰብኣዊ መሰላት ኣብ ምግሃዝ ዝፍለጥ ሕጊ እንደገና ተመሊሱ መሰል ምውዳብ ምእካብ ኣገደስቲ ዝኾኑ ሕጊ ፀረ ሽብር ድማ ኣብ ልዕሊ ዞም መሰል ጽልዋ ዘሕድስ ስለ ዝኾነ ቀዳምነት ተሰሪዑ እቲ ሕጊ ምምሕያሽ ክግበረሉን በዚ ሕጊ እዚ ዝተኣስሩ ሰባት ብህፁፅ ክፍትሑን ይግባእ ቤት ምክሪ ስደተኛታት ኖርዌይ ኤንአርሲ ኣብ ዝዘርግሖ መግለፂ ድማ ንቀዳማ ሚኒስትር ኣብይ ኣሕመድ ሓጎሱ ምስ ገለጸ ኣብ ኢትዮጵያን ኤርትራን ካብ መንጎ ዝነጥፉ ትካላት ሓደ ከም ዝኾነ ይሕብር ርክብ ክልቲአን ሃገራት ብቕፅበት እናተመሓሸ ከም ዝተዓዘበ እውን ይምስክር ከም መጠን ተዓዋታይ ሽልማት ኖቤል ሰላም ይብል እቲ ትካል ቀዳማ ሚኒስትር ኣብይ ኣሕመድ ኣብታ ሃገር ንዝረኣዩ ዘርኣዊ ግጭታት ቀዳምነት ሰሪዖም ክፈትሑን ናብ ህዝቦም ሰላም ንክምለስ ከይተሓለሉ ክሰርሑን ፀዊዑ ኣሎ ንምጥቕላል ቀዳማይ ሚኒስትር ኣብይ ኣሕመድ መበል 12 ኣፍሪቃዊ ተሸላማይ ኖቤል ሰላም እዮም ካብ ዓለም ድማ መበል 100 ተሸላማይ ቅድሚኦም ዝተሸለሙ ኣፍሪቃውያን ክንጠቕሰልኩም ዓሚ ወዲ ዴሞክራሲያዊት ሪፐብሊክ ኮንጎ ሓኪም ዶክተር ዴኒስ ሙክዌንጎ ካልኦት ተሸለምቲ ኣልበርት ሉቲሊ አንዋር ሳዳት ዴዝሞንድ ቱቱ ኔልሰን ማንዴላን ኤፍደብሊው ደክለርክን ኮፊ አናን ዋንጋሪ ማታይ محمد البرادي ليمان غوين እዚ ተከታተሉ ዘለኹም ሬድዮ ድምፂ ኣሜሪካ መደብ ቀዳሚ ሰንበትዩ ክንቅጽሊና ቀዳማይ ሚኒስትር ዶክተር ኣብይ ኣሕመድ ተሸላሚ ኖቤል ሰላም ብምዃኖም መንግስቲ ክልል ትግራይ ከዓ ሓጎሱ ገሊጹሎ ምስ ርእቶ ገለ ነበርቲ ከተማ መቐለ ጠሚሩ ሙሉጌታ ጽባሕ ሒዝወሎ ብሔራዊ ክልላዊ መንግስት ትግራይ ዶክተር ኣብይ ኣሕመድ ናይ 2019 ሽልማት ሰላም ኖቤል ተሸላሚ ብምዃኖም ዝተሰምዖ ሓጎስ ገሊጹ መንግስቲ ትክልል ዘሕለፈ መልእኽቲ ኣብ ትግራይ ዝርከባ ሚድያታት ከም ዝጸብጸቦም እቲ ሽልማት ቀዳማ ሚኒስትር ኣብይ ኣሕመድ ኣብ ኢትዮጵያ ሰላም ንክረጋገጽ ኣጠናኺሮም ንክሰርሑ ክሕግዞም ከም ዝኽእል እምነቱ ገሊጹ ኣብቲ ሽልማት ጠሚቱ ድማ ገለ ነበርቲ ከተማ መቐለ ርእቶኦም ሓቲት ኣለኹም ኣይተ ኣተኽልቲ ተኽላይ እዚ ናይ ዶክተር ኣብይ ኣሕመድ ናይ ሎማዓንቲ ናይ ኖቤል ሽልማት ባይ ወገን ብጣዕሚ ዝገርም እንትን እዩ ኣብ ውሽጢ ዓድኻ ሰብና ተፈናቀለ ሞት ህዝብን ጥሜትና ብጣዕሚ እንትን ኣብ ዘሎ ደረጃ እቲ ሽልማት ሱስ ይግባኦም ዶ ኣይግባኦምን መቸም እንድዒ ኣነ ባይ ወገን ተቐባልነት የብሉን የድብሎ ዝተረፈ እቲ ናይ ሰላም ናይ ኢትዮ ኤርትራ ዝተገበረ እንትን ናይ ኩላትና ጽቡቕ ደስታ እዩ እቲ ሰላም ምምፁ ጽቡቕ እዩ ግን ሰላም መፅኡ ተባሂሉ መሊስካ ንሓንቲ ወርሒ ዘይተኣከል ድንበር ተኸፊቱ ካልኣይ ክዕፅኦን ከሎ እዚ እቲ ሽልማት የውህብ ዶ ኣይውህብን ንምንታይ ኸ ንሓንቲ ወርሒ ጥራሕ ከምኡ ሰላም ተገይሩስ ካልኣይ ክዕፅኦ ዝኽእል ምክንያት ከንታይ እዩ እዚ ብጣዕሚ ባይ ዝገርመኒ ነገር ሓደ ዓብዪ ሕቶ ጥያቄ ዘምፀለይ እዚ ንዓይ ራህዋ ሃይለ ዝተባሃለት ነባሪት ከተማ መቐለ ድማ ምስ ርእቶ ኣይተተኽልቲ ትስማዕማ ብዙሕ ግልፂ ይኾነ ኣብ ዓድኻ ሰላም የለይ ኣብ ካሊእ ዓዲ ኸድካ ሰላም ምፍጣር ማለት ኣብ ገዛኻ ሰላም ዘይብልካስ ጎረቤት ኸድካ ምትዕራቕ ኮይኑ ይስምዓና زي بزح لحقسن هوني تسمعنا متكل ፍጹም ዝተባሃለ ነባር ከተማ መቐለ ቦገኑ ነዚ ሓሳብ ይቃወሞም ክቡር ጠቅላይ ሚኒስትር ዶክተር ኣብይ ሎማዓንቲ ናይ ኖቤል ፒስ ፕራይዝ ተሸላሚ ኮይኖም ብጣዕሚ ደስ ይልኒ ብጣዕሚ ኮሪዕ ተሓጒሰ ብጣዕሚ ደስ ዝብል ነገር መንጎ ኢትዮ ኤርትራ ነበረ ናይ ሰላም ማይ ኩናት መብዛሕትኡ እንዲያውም ናብ ኩናት ዝዓዘዘ ርክብ ናብ ሰላም መፅኡ ኣብ ጽቡቕ ድርድርን ሃዋህውን ክልቲኡ ሓዋት ህዝቢ
ክራኸብ ንገበሩ ዓብዪ ድርሻ ስለ ዝወስዱ ብጣዕሚ ዝሕብን ስራሕ እዩ ሽልማት ዝወሃብ ንስራሕካዮ ጥራሕ ዘይኮነስ ንቐጻሊ ዝሓሸ ስራሕ ንክትፍጽም ዝሕግዝ ይብል መትከል ሽልማት ድማ ብባህሪኡ ንስራሕካዮ ጥራሕ ዘይኮነ ንመጻኢ እውን ክትሰርሕ ካብ መበረታትዕ ዝውሰድ ኢና እቲ ዝተውሃቦ ሽልማት ጽቡቕ ሽልማት እዩ ሃገርና ኢትዮጵያ ብኢንተርናሽናል ደረጃ ብዙሓት ሰባት ዘለውና ጸገማት ጥራሕ ዘይኮነስ ሰላምና እውን ናብ ዝሐሸ ንምምላስ ኣስተዋጽኦ ንኽገብሩን መጺኦም ድማ ንኽግቡን ኢና ብዙሓት ስራሕቲ ዓድና ንክሰርሕ ጻውዒት እውን ዘምጽእ ኣፍልጦ ዝህብ እዩ ስለዚ ሽልማት እዚ ንዶክተር አብይ ብቻ ይኾነኝ ንኹሉ ኢትዮጵያዊ እውን እዩ ንኣፍሪካውያን እውን ሓደ ዓብዪ ሽልማት እዩ መጸውዒ እዩ ስለዚ እንኳዕ ደስ በለኩም ኩልኩም ኣፍሪካውያን ብፍላይ ድማ ኢትዮጵያውያን እንኳዕ ደስ በለኩም ክቡር ጠቅላይ ሚኒስትር ዶክተር አብይ እንኳዕ ሓጎሰካ ክብል ይፈት ኣብ ከተማ መቐለ ዝረኸብክዎም ኤርትራዊ ኣይተ ዮሃንስ ረዳኢ ብወገኖም ሰላም ጽቡቕ ኩሉ ሰብ ዘልዩ ዝነበረ ኣብቲ ናይ ቀጺልካ ክትሪኦ ከለኻ ግን ከምቲ ዝድለ ኣይኮነን ማሲ ዋላ ሓንቲ ለውጢ ዝኾነስ ነገር የለ ናይ ዶክተር አብይ ምሽላም ከዓ በቲ ናይ ዓለማት ዝሪኦ ወይ ከዓ ዝደልዮ መገዲ ስለ ዝኸደ ይሽለም ዘሎ እምበር ከምዚ ናይ ብሓቂ ስራሕ ሰሪሑ ገለስ ኣነ ከም ዝንሪኦ ዘለና ኣብ ኢትዮጵያስ ክንደይ ናይ ዓሌትነት ባእሲ ኣለሞ ኣምሓራ ትግራይ ኦሮሞ ገለ ዝበሃል እዚ ውሽጢ ምስ ምንታይ ዝርአ ማለት እዩ ሓደ በዓል ሓዳርስ ኣብ ውሽጢ ሓዳሩ ዘሎ ህውከት ክኣለ ናይ እንዳጎራ ኣብቱ ተፍቲ ካንሸሎ ዘሎ ሰላም ገይሩሲ እቲ ምሕዳር ሰላም ጌርካ ኣብዚ ካንሸሎ ኻይሉ ናይ ዝሸለሙስ እንታይ ትርጉም ኣሎ ንሬድዮ ድምፂ ኣሜሪካ ሙልጌታ ጽብሃ መቐለ ናብ ናይ ሞዳታ ጸብጻብና ክንሓልፍ ኢና ተቃወምቲ ፓርቲታት ኢትዮጵያ ብዛዕባ ዝሽልማት ኖቤል ቀዳማይ ሚኒስትር አብይ እንታይ ይብሉ መለስካቸው ኣማሃ ምክትል ፕሬዚደንት ኦፌኮ ኣቶም ሙላቱ ገመቹን ከምኡውን ንመራሒ ኢዜማ ዶክተር ብርሃኑ ናዘራሪቡ ዝረኣኾ ነዚ እውን በትረ ስልጣን ካቅርቦ እዩ ፖለቲካዊ ፓርቲታት ኢትዮጵያ ብዛዕባ ምሽላም ቀዳማይ ሚኒስትር አብይ አሕመድ ዝተሓዋወሰ ርእይቶ ኣለዎም ገሊኦም እቲ ሽልማት ንህንጸት ዴሞክራሲያዊ ስርዓት ሓጋዝ እዩ ክብሉ ከለዉ ካልኦት ድማ ቀዳማይ ሚኒስትር ናብ ስልጣን ካብ ዝመጽሉ ግዜ ንድሓር ኩነታት ሰላም ኣብቲ ሃገር ኣይተመሓየሸን ይብሉ ምክትል ፕሬዚደንት ኦፌኮ አቶ ሙላቱ ገመቹ እሳቸው ወደ ስልጣን ከመጡ ጊዜ ወዲህ በሀገሪቷ ውስጥ እንግዲህ ብዙ የተለያዩ ችግሮች ገጥመውናል ንሶም ክዛረቡ ከለዉ ዝተፈላለዩ ጸገማት ኣጋጢሞምን ኣለዉ ምግሃስ በሰላት ምፍንቃለን ጸገም ጸጥታን ናይ ምንቅስቓስ ጸገም ኣብ ምዕራብ ኦሮሚያ ደቡብ ኢትዮጵያ ክልል ኣምሓራን ምስ ትግራይ ዘሎን ከም ኣብነት ብምጥቃስ ይዛረቡ መራሒ ኢዜማ ዶክተር ብርሃኑ ነጋ ብወገኖም እቲ ሽልማት ንቀዳማይ ሚኒስትር አብይ ይግብኦም እዩ ኢሎም ይኣምኑ ወይ ጦርነት አልሆነ ወይ ጦርነት አይባል በኤርትራና በኢትዮጵያ መካከል የተፈጠረውን ግጭት በሚመለከት ዶክተር ብርሃኑ ክዛረቡ ከለዉ ምፍታሕ ኣብዩ ዝነበረ ኩነት ኣይኩናታይ ሰላም ኢትዮጵያን ኤርትራን ኣብ ዝሓፀረ ግዜ ከም ዝፈትሕዎ ኣብ ካልኦት ጎረባብቲ ሃገራት ዝነበሮም ዲፕሎማስያዊ ኣፈታት ሓጎፅታት ኣብ ግምት ብምእታው እዚ ሽልማት እዚ ንቀዳማይ ሚኒስትር አብይ አሕመድ ይግብኦም እዩ ኢሉ ዝኣምን በሉ ኣባል ኦነግ ጀነራል ሃይሉ ጎንፋኦም ካልእ ርእይቶ ዝሃቡ በመሰረቱ የሰላም ሽልማቱ እንደ ስሙ በአካባቢው በአገሩ ጀነራል ሃይሉ ክዛረቡ ከለዉ እቲ ሽልማት ማዕረ መጸዊዕኡ ሰላም ናብዚ ከባቢ ከምጽዩ ኢልና ኢና ንኣምን እዚ ኣጋጣሚ እዚ ተጠቒሙ ምስ ህዝቢ ተመያይጡን ተማኺሩን ሓቢርና ክንዓቢ ኢና ኢልና ንኣምን ዝብል ርእይቶ ሂቦም ኣለዉ ናይ ሎሚ ኩሉ መደባትና ኣብ ዙርያ 2019 ሽልማት ሰላም ኖቤል ተዓዋቲ ዝኾኑ ቀዳማይ ሚኒስትር አብይ እሶም ዝሃብዎ ርእይቶ ወሃቢ ሽልማት ኮሚቴ ዝሃብዎ ርእይቶን ካልኦት ዝተፈላለዩ ኣካላትን ዝሃብዎ ርእይቶታትን ዘካተተ እዩ ነይሩ እዚ ሬድዮ ድምፂ ኣሜሪካ እዩ ካብዚ ካብ ዋሽንግተን ዲሲ ናይ ቀዳመ ሰንበት ምድላዋትና መደባትና ንዛዝሚና ዘለና